ሓላላት፣ once again, Happy New Year ንኹልኹም ኣብ ዘለኹም ሃሊኹም። ሎማዓንቲ ምሳና ሽኮሪና ሓውና ኢሳቅ ስምኦን ወይ ከዓ ወዲ ስምኦን ካብ ዋሽንግተን ዲሲ ኣሜሪካ ኣሎ። Happy New Year ኢሳቅ ሓወይ። ጥዑም ደሃይ። ክንደይ ኢና ናፊቕናዮ ነርና እዚ ድምፅኻ። የቐንየልና፣ የቐንየልና። Welcome back to life. የቐንየለይ። እንኳዕ ደሓን ጸናሕኩም ንስኹም ከኣ። Thank you, thank you. Happy New Year ከኣ ከለኻ፣ እ? Thank you። ንዓኻ እንኮላይ፣ ንዓኻ እንኮላይ፣ ንዓኻን ሽኮሪናታት ደቅኻን ክብርቲ በዓልቲ ቤትካን ንኹልኹም Happy New Year. Thank you, thank you. You're welcome. ኣብ ራድዮ ኢና ዘለና ኢሳቅ ሓወይ። Oh, okay. ድምፂ ራድዮ ኤረና መደብ ሽኮሪናታት፣ እ? ጽቡቅ፣ ጽቡቅ፣ ብጣዕሚ። ሓድሽ ዓመት እዩ እሞስ ደሃይካ ክሰምዕ ኢለ እየ። Thank you, thank you. Happy New Year ንኹሎም ህዝብና፣ ንኹሎም ተኸታተልቲ መደብ ሽኮርተቲኖ፣ መደብ ሬድዮ ኤረና፣ ኩሎም ተኸታተልቲ ናይ ብሓቂ ርሑስ ሓድሽ ዓመት በለለይ በዚ ኣጋጣሚ። ሰምዑኻ ኣለዉ ኢሳቅ ሓወይ። ደሓር ሓንቲ ከኣ ከበስሮም ሽኮሪና ሓውና ኢሳቅ ስምኦን ሓንቲ ሓዳሽ ደርፊ ኣበርኪትልና ኣሎ። ስምዓያ ኢልካ ኢኻ ሰዲድካለይ ንኽሰምዓ። ግን ደስ ስለ ዝበለትኒ ከኣ ክጻወታ ደልየ። ፍቀዲ? ኣይተሓትመትን። እወ፣ እወ፣ ናይ ግድን፣ ናይ ግድን። Is that okay? ጸገም የለን። ዋው። ጸገም የለን። ዋው። ሓዳሽ ኣይወጸትን ኣላ፣ ብሕጂ እያ ትወጽእ፣ ግን መገዲ ሃገርና ክንጋብዞም፣ እ? እኮ። ፈጢርለይ። Thank you, thank you. ሓላላት፣ ከምዛ ትሰምዑ ዘለኹም ሓዳሽ ደርፊ እያ። I think እታ ኣርእስታ ከማን ከምታ ሰማዕኳ ኣጆኻ ሓወይ እያ ትብል፣ ሓቀይ? ኣጆኻ ሓወይ፣ yes. Okay፣ ዋው። ቁሩብ ዶ ብኣ መዕለልካኒ? ካብ ትወጽእ ቁሩብ ግዜ ወሲዳ ኣላ። ከምቲ ንቡር ግን ቪድዮ ክሊፕ ገይረ ክስታይ ኣይገበርኩን ኣለኹ። እምበር ክሰርሐ፣ ኣብ ቀረባ ክሰርሐ። ሓድሽ ዓመት ካብ በልካኒ ግን ኣጋጣሚ ካብ ተረኽበት ዕድልሲ፣ ኦኬ፣ እዚኣ ንጋብዞም ደገ መለ ከም ሓሳብ መጸኒ ክስታይ ማለት እዩ። So ብዛዕባ ሓፈሻዊ፣ ብዛዕባ ናይ ህይወትን ቃልስታት ናይ ህይወትን፣ ነቲ ዘሎ ሽግራት ብኸመይ ክስታይ ትገብሮ ገለ መለ ብዛዕባኡ ገለ፣ ኣጆኻ ሓወይ፣ ነዚ ዘሎ እንታይ ኢኻ ትብሎሲ መኪትካ ሕለፎ፣ ተጻወሮ፣ ከኣሎ፣ ገለ መለ እዚ ዓይነት እያ ማለት እዩ። እታ ግጥሚ ቤዚካሊ ናይ ግርማይ ደበሳይ እያ። ጽቡቕቲ ግጥሚ ማለት እዩ። ስለዚ ከምኡ እያ ትብል ዘላ። ብዝያዳ እቲ ግጥሚ ንሱ ከብርሆ ክእል ንቐጻሊ። ዜማ ባዕለይ ገይረዮ፣ እቲ ግጥሚ ከዓ ባዕለይ ገይርዎ ማለት እዩ። ዋው። ሞራል ኢኻ ትህቦ ዘለኻ ነዚ ኩሉ መንእሰይ። እፍትን ማለትሲ፣ ንኩሉ ከምዚ ከማይ ብፍላይ ተሰይዱ ዘሎሲ፣ ኣጆና፣ ኣጆና፣ ህይወት፣ you know፣ ከምቲ ንጽበያ ወጻኢ ምስ መጻኻ ትጽበዮ ብዙሕ ነገራት፣ ወይ ብርእስኻ ዝመስለካ ብዙሕ ነገራት ኣሎ እንድዩ። ካልእ ከዓ ክጸንሓካ ክእል እዩ። ሕጂ ኣጆና፣ ኣጆኹም፣ ኣጆና፣ ከምዚ ከምዚ እዩ፣ ከምዚ ከምዚ ተኾነ ከምዚ ንግበር፣ ገለ እዚ ዓይነት ምሽ ኣለካ። ጽብቕቲ ክስታይ ኮይና ረኺበያ ማለት እዩ። ኢሳቅ ሓወይ፣ ይከታተለካ እንድየ ኩሉ ሻዕ፣ ተውፅኦ ሙዚቃ፣ ካብዚ ኮሮና ክወዲ ኮሮና እኳ ሰላም ከም ዝነበርካ እፈልጥ እየ፣ ግን ገለ ንእሽተይ ጸገም ኣጋጢማ ነይራ። I think፣ I don't know ክዛረበሉ ደሊ ዲኻ ኣብዚ ዋላ ኖ ኣይፈለጥኩን። Thank you፣ የኒ ሓወይ። ምልዓልካ ከማን ናይ ሓቂ ክሳብ ክንደይ ሓተልካ፣ ግደሰልካ ዝበልካ፣ ሓተ ዝበልካ ሳቅካ ማለት እዩ፣ ተሓተልና ኢኻ ማለት እዩ። ሕጂሲ እወ፣ ከም ዝበልካዮ፣ ኣብ 2020 ኣብ ጃንዋሪ ማለት እዩ፣ ኦልሞስት ቅድሚ ዓመት ኣቢሉ ማለት እዩ፣ ዳርጋ ጃንዋሪ 27 ገለ ኣቢሉ ንእሽተይ ኣክሲደንት ናይ መኪና ተጓንፈኒ ማለት እናዘወርኩ ከለኹ፣ ኣብ ሴማፎሮ ኣብ ስታፕ ላይት ከለኹ፣ ኣብ ጥቓ ዋይት ሃውስ ማለት እዩ። ምስ ክልተ ሰባት ነርና ማለት እዩ። ብጎነይ መጺኡ ማለት እዩ። ኣነ ቀጠልያ መብራህቲ ይጽበ ዘለኹ ንክሓልፍ ማለት እዩ። ቀጠልያ ክሳይ ኮይናትለይ ክሓልፍ ኢለ እንዳኸድኩ ከለኹ ፖሊስ ከዓ በዚ ጎኒ መጺኡ ናይ ዋይት ሃውስ ፖሊስ ማለት እዩ፣ ሴክሬት ሰርቪስ ዝበሃል መጺኦም ነዛ ናተይ ሳይድ ሃርሟታ መኪናይ ማለት እዩ። ግርም ኢልኒ ማለት እዩ። እንታይ ደኣ ኮይኑ፣ ምክንያቱ እንታይ እዩ ፖሊስ ክመጸካ ከሎ ድምፂ ገብር፣ ክላክ ገብር፣ መብራህቲ እውን ኣዝዩ፣ እንታይ ኢኻ ትብሎ ገብር ማለት እዩ። ላይክ ሰዓት 8:30 ናይ ንግሆ፣ ቀዳም እዩ ዘሎ ማለት እዩ። ከምኢታት ኣጓኒፋ፣ ኣነ ክሳብ ክንድቲ ክሳድ ይገብር ኮይኑ ተሰማዓኒ ነይሩ፣ ግን እታ መኪና ናቶም ዕብይ ኢላ ስለ ነበረት ቁሩብ ሃስያትና ማለት እዩ። ደሓን እያ፣ ግን ኣነ ጠጠው ኢለ ዘለኹ፣ ኣይንቀሳቐስን እየ ዘለኹ። እወ፣ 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 ተረዲእኒ። ሕጂ ፖሊስ ከድሕኑኻ እንዳተጸበኻ እዮም ተመሊሶም እውን ባዕሎም ክሳይ ገብሩኻ እዮም ማለት እዩ። ሕጂ ፉል ሪካቨር ኮይንካ ኢኻ? እወ። ኦኬ፣ ንሳ እየ ክፈልጥ ደልየ፣ እንኳዕ። እወ፣ ከምኣ ክስታይ ኮይና፣ ሽዑ ኣምቡላንስ ጸዊዖም፣ ከም ዘለናያ ማለት እዩ። ተኺሎም ሕክምና ወሲዶምና። ብድሕሪኡ ኣብ ሕክምና ንኸይድ ንምለስ፣ ከምዚ ኣዝዩ ከቢድ ክሳይ ኣይነበረን፣ ግን እንዳ ሓደርካ ስቕ ኢልካ ኩሉ ግዜ ቆጸራኻ ስለ ዝህቡኻ፣ እወ። ተተማሊስካ ደሃይ ክትገብር ኢኻ ማለት እዩ። ድሕሪ ወርሕን ገለመለን ሽዑ እንታይ መጽእ? እዚ ናይ ኮሮና ቫይረስ ከዓ መጽእ ማለት እዩ። እወ፣ እወ። ናይ ኮሮና ቫይረስ ምስ መጸ ከዓ እቲ ሕክምና ብጣዕሚ ቢዚ ሕክምና እዩ ነይሩ ማለት እዩ። ኣብ ናይ ዋሽንግተን ዲሲ፣ ጆርጅ ዋሽንግተን ዝበሃል ሆስፒታል ማለት እዩ። እወ። ከምኡ እንዳገበሩ የዳናጉዩኻ፣ ቆጸራ፣ ቆጸራ፣ ቆጸራ እናበሉ ሕጂ ኣርባዕተ ሓሙሽተ ወርሒ ዳርጋ ቆጸራ ክትመላለስ ጥራይ ማለት እዩ። ከምኡታት ጌርና ብዙሕ ሰብ ግን ተሻቐለ ነይሩ ማለት እዩ። ከምዚ ተሃሰና ገለ መሲልዎ። I was okay ማለት እዩ። ደሓን ሕጂ ኣብ ቦስቶን መጺአ ደሓን ኣለኹ ማለት እዩ። Thank you ግን ሓትካኒ። Thank you፣ የቐንየለይ። ግድን ክፈልጥ እደሊ እየ። ጽቡቕ ስለ ዘለኻ ደዊለ ረኺበካ። Thank you፣ ምሳይ ክተዕልል ፍቓደኛ ስለ ዝኾንካ፣ ካብ ዝያዳ ተሓጒሰ ስለ ዘለኹ እየ፣ ይስሐቅ ሓወይ። ብኻልእ ኣይኮንኩን። Thank you፣ thank you። ነቶም ብገለገለ ሰሚዖም ቲፎዞኻ ተሻቒሎም ዝነበሩ ከዓ ምእንቲ ክቐስኑ ኢለ እየ። እቲኣ ከዓ very important። የቐንየለይ፣ ናይ ብሓቂ። እንታይ ኮይኑ ደኣ ደሃይ ኣጥፊኡ ኢሎም ስለ ዝሓቱኒ እየ። ብኻልእ ኣይኮንኩን። Of course, of course, thank you። ደሓን ይበለለይ፣ ደሓን ይበለለይ። ተዘይትድሕን ዶ ሓድሽ ደርፊ በርኪትካልና? I know, I know. Thank you, thank you። ሕጂ ደሻቕልና ዘሎ እዚ ናይ ኢስት ኣፍሪቃ ጓኒፉ ዘሎ ናይ ኢትዮጵያ፣ ኣብ መንጎ ፈደራል መንግስትን ኣብ መንጎ ናይ ትግራይን ኣጓኒፉ ዘሎ ሽግራት መሊሱ ናትና መንግስቲ እውን ተሓዊስዎ በሃል በቲ ንሰምዖ ዘለና ኣብ ሚድያ ማለት እዩ። በቲ ሓደ እውን ምስ ሱዳን ኢትዮጵያ እውን ጀሚረን ከዓ በሃል ኣሎ። ስለዚ ዳርጋ ብምሉእ እቲ ኢስት ኣፍሪቃስ ናብ ህኮት ተቐይሩ ምስ ረኣኻያስ ብዛዕባኡ ክትሓስብ እውን ክስታይ ይገብረካ። ሓታ እዞም ህዝብና ደሓን ዶ ህልው ትብል ትሻቐል ማለት እዩ። ንሱ ጥራሕ ትሓስብ። Yeah። ጽቡቕ ኣለኻ። Yeah። ጽቡቕ ኣለኻ፣ ይስሐቅ ሓወይ። Yeah, yeah። ሕጂ ንዛ 2020 ተወዲኣ 2021 ኣቲና ኣለና፣ ይስሐቅ ሓወይ። እዋ። እስከ ናትካ ምንዮት እንታይ እዩ? ነዚ ኣብዚ ሓድሽ ዓመትሲ እንታይ ለውጢ ክትርኢ ትደሊ? ብኩሉ መነባብሮ ድዩ፣ ብስራሕ ድዩ፣ እዋ። ዋላ ከምዚ ክትጠቕሶ ዝጸናሕካ ሽግር ዘሎ ኣብ ቀርኒ ኣፍሪቃ ጠቕላላ እንታይ እዩ ናትካ ሓሳባት ወይ ምንዮት? ብጣዕሚ እዩ ዮኒ ሓወይ። ማለትሲ፣ ኩሉ ግዜ ሓድሽ ዓመት ክመጸልካ ከሎ፣ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ዓመተ ሽሻይ እናበልካ ሰሰናዩ ዳርጋ ኩልኻ ጽቡቕ እንዳተመነኻ እንዲኻ ክስታይ ትገብር፣ ዓመት ዓመት ክስታይ ትገብሮ ማለት እዩ። ኣብዚ ዓመት እዚ ከዓኒ፣ እንታይ እዩ ኩሉ ግዜ ኣብ 2019፣ 2020 ከም ዝኾነልና ገለ ንብል ማለት እዩ። ኣብ 2020 ከለና ከዓኒ ካልእ ክስታይ ንገብር። ሕጂሲ ከምቲ ዝበልካዮ ብዙሕ ነገር ኢኻ ትምነ፣ ብዙሕ ኢኻ ክስታይ ክትገብር። ኣብዚ ግዜ እዚ ግን ምስ ዘሎ ናይ ኢስት ኣፍሪቃ ኩነታት ከምዚ ክንብሎ ዝጸናሕና ቀንዲ ቀዲኖ ማለት እዩ። ሰላም ክኾነልና፣ ብፍላይ እቲ ኣብ ኢትዮጵያን ኣብ ሱዳንን ዘሎ ሰዲዱ ዘሎ መንእሰይ ኤርትራዊ ማለት እዩ። መንእሰይ ጥራይ ዘይኮነስ ኩሉ ኤርትራዊ ማለት እዩ። ሰላምን ቅሳነትን ራህዋን ከውርደሉ ንምነ ማለት እዩ፣ ብዓብዩ ማለት እዩ። Hopefully እዚ ኮሮና ቫይረስ ከዓኒ ቀልጢፉ ክጠፍኣልና ማለት እዩ ካብ ዘሎ። ሕጂ ሰናይን ጥዑምን ዝኾነ ህይወት ክመፀና ንጽበ ማለት እዩ። ከም ዝብለካ ከዓ ናይ ኢስት ኣፍሪቃ ከዓኒ ኣብ ኢትዮጵያ ንቅሳነትን ሰላምን ክተጓንፍ ማለት እዩ። ምዛ ተጓኒፋ ዘላ ክስታይ ብሓፈሻ ንህዝብና ከዓ ተሰዲዱ ዘሎ መንእሰይን ኩሉ ከዓኒ ሰላምን ቅሳነትን ራህዋን ከጓንፎ ይምነ ማለት እዩ። ኣነስ ምሻለካ ሓድሽ መንግስቲ ዶ ንቕይር፣ ሓድሽ ክስታይ ዶ መፀ፣ እንታይ ኮን ገለ ክስታይ ገለ እንዲኻ ትሓስብ ማለት እዩ። ግን እሱ ክስታይ እናገበርካስ ካልእ ከዓ መፀካ ማለት እዩ። ወይለይ ኣንታ ከመይ ከመይ እዚ ጉዳይ ትብል ማለት እዩ። ኖ፣ ኖ፣ እዚ እንታይ ድዩ ይመስለካ፣ ይስሐቅ ሓወይ፣ ናብ ካልእ ደኣ ከየእትወካ እምበር፣ ተደምረናል፣ ፍቅር ያሸንፋል ትብል ቃል ካብ ትጅምር፣ ኣይጠዓየትን ዶ? ኣይጠዓየትን ጥራሕ ዘይኮነሲ፣ ኣያ ኣብ ሓውኻ ኣጉዶም ምዃኑ ይፈለጡን። ኣዎ፣ I know። ንኹሎም፣ ዋላ ሱዳኖም፣ ዋላ ኣብዮም፣ ዋላ ገለ እዚ። ርዱእ ነይሩ ዶ? I know። Of course, of course። ስለዚ ሲ፣ እወ፣ እወ። ከምዛ ትሪኣ ዘለኻ እያ። ኩሉ እናበለ እዩ ዝኸይድ ዘሎ። ተስፋ ገብር፣ ኣነ እውን ብወገነይ ሰላም ክኸውን ኣብ ኩሉ። ሰብ ቀሲኑ ክነብር፣ ናብ ካልእ ክሓስብ። ከምኣ እያ። ብጣዕሚ። እወ፣ እወ። ናይ ብሓቂ ሰላምን ቅሳነትን ራህዋን ንፍጠረልና ወደይ። ናይ ብሓቂ ኣጓኒፉ ዘሎ ሲ ቀሊል ኣይኮነን። ብሜድያ ክሰምዖ፣ ብፌስቡክ፣ ብሬድዮ፣ ብኩሉ ክትከታተሎ ከለኻ ሲ እናሓደረ ገለ ነገር መሓሽ እንዳበልካ መሊሱ ደይተጸበኻዮ ነገር ከዓ ብዙሕ ሓድሽ ነገር ከዓ ትርኢ። ሕጂ ንኣብነት፣ እዛ ዕድል እዚኣ ረኺበ ከለኹ ክሓተካ ኢለ እንድየ። ደርፊ ክትምህዝ ከለኻ፣ ግጥሚ ክትጽሕፍ ከለኻ፣ ምስዚ ዘሎ ሲቹዌሽን ኣብ ሃገርና፣ ኣብ ህዝብና፣ ናብኡ ተመርኪስካ እንዲኻ ተብል። ማዕረ ክንደይ ኤፌክት ኣለዎ ኣባኻ ኸ? ሕጂ ከምዚ ክትብለኒ ዝጸናሕካ ሲ፣ ገለ ነገር ናይ ፍቕሪ ክትሓስብ ትጸንሕ እሞ፣ ሓቂ ሓይሽ ናይ ፍቕሪ ደርፊ ዘውፅእ ሰብ ንዘለኣለም ኣይመወትን እዩ እቲ ደርፊ። ሎሚ ናይ በዓል ባርያ፣ ናይ በዓል ተኽለ ተስፋዝጊ ርኣያ እንዶ ኩሉ ናይ ቀደም። እወ፣ ሕጅስ ጸገም ስለ ዘሎ፣ ኩነታት ጽቡቕ ስለ ዘየለ ዲኻ ኣቋሪጽካ ከምኡታት ምጽሓፍ ሕጂ ወይ ምድራፍ? ቴንክ ዩ ከም ምሕታትካ። ከምቲ ኣነ ዝሓስቦ ኩሉ ግዜ ኣብ ዓመት ዓመት ሲ ገለ ነገር ከምጽእ፣ ሓድሽ ነገራት ክሰርሕ፣ ሓድሽ ሙዚቃ ስታይ ክገብር፣ ዘመናዊ ዶ ሓይሽ፣ ጓይላ ዶ ሓይሽ፣ እንታይ ዓይነት ሓድሽ ነገር፣ ጽቡቕ ነገር ገለስ እንታይ ክገብር ኣለኒ ገለ ኢለስ ብዙሕ ሓስብ እየ። ገለ ክገብር እውን ክማወት እውን ይሓስብ ማለት እዩ። ሕጂ ናይ 2020 ሕጂ ሰለስተ ደርፍታት ዝሰራሕ ክኾን ኣለዋ ማለት እዩ። ብዛዕባ ናይ ፍቕሪ ማለት እዩ። ናይ ባህላውን ናይ ዘመናውን ክሳይ ገይረ ማለት እዩ። ሕጂ እዛ ኣጆኻ ሓወይ ኣቐዲምና ክንዛረበላ ዝጸናሕና ግን ኣቐዲመ ቅድሚአን ሰሪሐያ ዝነበርኩ ማለት እዩ። ግን ምስቲ ኣርእስታ ኩሉ ኩነታታ ክሳይ ገይረስ ኣጽኒሐያ ነይረ ማለት እዩ። ሕጂ ኣብዛ ሰዓት እዚኣ ግን ካብተን ካልኦት ሰለስተ ናይ ፍቕሪ ባህላውን ገለመለን ገሊአን ዘለኹ ሲ ሞር እዚኣ ኣጆኻ ሓወይ፣ እቲ ህይወት ከምዚ እዩ፣ እዝን እዝን ከጓንፍ እዩ እሞ መክቶ ምሻለካ ሞራልን ገለን ተተባብዕ ገለ እያ ኢለ ስለ ዝሓሰብኩ ነዛ ግዜ እዚኣ ሕጂ እዚኣ በል ክስታይ ግበራ ገለ ማለት ሕጂ ብሓንጎለይ እዚኣ ኣጆኻ ሓወይ ትብልሲ እሳ ምወረደትለይ ኮይና ትስምዓኒ ኢለካ ማለት ኣቐዲመ። ቴንክ ዩ ዝሓትካኒ እምበር ኣሎ ካልእ ከዓ ሰለስተ ደርፍታት ኣሎ ዝወዳእኽዎ ማለት እዩ። ኩሉ ካብ ኤርትራን ካብ ገለመለን ኩሉ እቲ ሙዚቃ ኣብ ፍርቁ ብዚ ፍርቁ ሳክስፎን ኣብ ኔው ጊታር ገለመለ እንዳገበርካ እንዳሓወስካ እንዳ ክትገብሮ ኩሉ ወዳዲኤ ኣለኹ ማለት እዩ። ሰለስተ ደርፊ ስለዚ ኢን ጀነራል ኣርባዕተ ወዲኤ ኣለኹ ሕጂ። እተን ሰለስተ ናይ ፍቕሪ እዛ ሓንቲ ከዓ ብዛዕባ ናይ ተስፋ ናይ ሞራል ናይ እንታይ ኢኻ ትብሎ ማለት እዩ። ስለዚ ቴንክ ዩ ምሕታትካ። ዓቢ ክስታይ ኣለዎ፣ ይውስነካ እዩ እንታይ ከም ተውፅእ፣ እዚ ዓመት እዚ እንታይ ክትገብር ኣለካ፣ እቲ ኩነታት እንታይ ብዛዕባ እንታይ ይገልፅ ኣሎ፣ ብዛዕባ እንታይ ክስታይ ይገብር ኣሎ፣ እንታይ ተበልኩ ይሕሸኒ፣ እቲ ሰብ ከ ካባይ ከ እንታይ ይፅበ፣ እንታይ እየ ከበርክት ዘለኒ ኢልካ ትማወት ማለት እዩ። ዓቕመይ ንእሽተይ እንድያ ግን በታ ዓቕመይ ሲ እንታይ ክገብር ኣለኒ ይብል። ሲሪየስ ሲሪየስ ናይ ሓቂ ብጣዕሚ ንእሽተይ ዓቕመይ፣ ዓቕሚ ተዝህልወኒ ካልእ ምገበርኩ እየ ድብል ማለት እዩ። ሓላላት ዝሰምዑ ዘለኹም ሽኮሪና ሓውና ኢሳቅ ስምኦን ካብ ዋሽንግተን ዲሲ። ሽኮሪና ሓውና ድምፃዊ፣ ደራፋይ፣ ፀሓፋይ፣ መሃዛይ። ስምዓኒ ሓቢቢ፣ ነዞም ኩሎም ሙሉእ ዓለም ኮይኖም ዝከታተሉና ዘለዉ ቲፎዞኻ ክትብሎም ትደሊ እንተለካ እታ ማይክሮፎን ናባኻ ክገድፋ እየ። ኣቐዲመ ብወገነይ ንዓኻን ንኩሎም ሽኮሪናታት ደቅኻን ክብርቲ በዓልቲ ቤትካን ሃፒ ኒው የር እናበልኩ ማይክሮፎን ናባኻ ክገድፋ እየ። ቴንክ ዩ ዮናታን ሸኮርተቲኖ። ኣቐዲመ በዚ ከፊትካለይ ዘለኻ ዕድል ናይ ብሓቂ የመስግነካ። ቀጺለ ከዓኒ ርሑስ ርሑስ ሓድሽ ዓመት ንሙሉእ ህዝቢ ኤርትራ ኣብ ውሽጥን ወፃእን ዘሎ ማለት እዩ። እዚ ዘሎ ኩነታት ከምዚ ክንብሎ ዝፀናሕና ናይ ኢስት ኣፍሪካ እዚ ናይ ኢትዮጵያ ኣጓኒፉ ዘሎ ዋላ ኣብ ሱዳን ኣጓኒፉ ዘሎ ዋትኤቨር ክፀልወና ስለ ዝኾነ ናይ ብሓቂ ካብቲ ዘሎ እንታይ ኢኻ ትብሎ ሰላምን ቅሳነትን ንወፃሉ ክስታይ ይፍጠረልና ብዓብዩ ይብል ማለት እዩ። ከም ዝበልካዮ እቶም ኣብ ኩሉ እቶም ናተይ ቲፎዞ ማለት እዩ። ኣነ ከም ሓድሽ ደራፋይ እቶም ዘለውኒ ቲፎዞ ናይ ብሓቂ ዌል ኣይ ዶንት ኖው ከምቲ ዓንተወይ ዝበልኩኻ ሜይቢ ካልእ ጽበይ እውን ክኸውን ይኽእሉ እንዲዮም ካባኻ። ብዓቕሚ ቁሩብ እተን ዝማወተን ዘለኹ ኣብ ጎነይ ኮንኩም ተስፋን ሞራል ትህቡኒ ንዓኹም ኣሚነ ናትኩም ክስታይ ከዓ ኩሉ ግዜ ከታተሎ እየ፣ ክሰምዖ ፍትን እየ፣ ኣብ ሜድያታት ገለመለ ኩሉ ክስታይ ክገብር ፍትን እየ። የቐንየለይ ይበለለይ። ይማወት ከዓ ኣለኹ ብዓቕመይ ከምቲ ክንብሎ ዝፀናሕና ንእሽተይ ዓቕመይ በታ ንእሽተይ ዓቕመይ ክማወት እየ። ናይ ብሓቂ ከዓኒ ካብ ቀደም ይቐንየለይ ሎሚ ይቐንየለይ ንፅባሕ እውን ንዓኹም ኣሚነ እቲ ዝብፃሕ ክበፅሖ ክፍትን እየ። ስለዚ ርሑስ ሓድሽ ዓመት ንኩልኹም፣ ዓመተ ሰላም፣ ዓመተ ጥዕና፣ ዓመተ ራህዋ በለለይ።